كم تمسيز خبركم تقاطلتين لومي حامد سالسان حادن مقابي ساعة تشعة مشاز تدالوا زينا مسنادو حيزنا لكم كريمنا لنا قدم كتكاتاتو لنا دم بيطرس منكسي أرسل زينا عبد دوبا وقيح بحرين حدثت عن محاضر تكابينا يسرح من مرحيت وهيبون عبد النزوبا قول لي جاب وانا وكنتاتن ترى من السياسة بالمعاتن زتكور سمينار تخايدون عبد النزوبا بالريخ سفيح وفراتات معكاب ماين حمدني كاير اللون تشاينا قبل عدز توسو نسوى سلطان أمريكا ناي فيزا أقرا كم زو السنة تفليتا بريزيدنت تونيزيان بايتو هاغورو ناي مندسكال سوغمتي كم زو السنة حبيرو وتادرو لمد أمريكان فيليبينسن نتسطى بحر دوب تشاينا بالتا كيت صلوو تساقيون عبد زبادو باوقيح بحرين استمرت عم حضر تكبابن نكايت سراحن بعشرين شومتن عشرين شعة مقابيت مسم محدرا وقرصن قدب سلطان من لا يبز تودب مدب ناي سراح ممرهي توايبو وكيل إيرنا أحمد داني محمد توسق صبصب له أبتب كتما عسب استخايد ركب كفلتات من محدار زوبام بيت صحفة هيقدفن حقراويان محبراتن نعماماتن ترام محضر تخباب معواتن زملكت مبرهق هو بخلو ባህርያዋ ብትኸዕቀብ ኣብ ትካላት ማሕበራዊ ኣገልግሎት ግቡእ ተጠቃምነትን ክንክንን ክረጋገጽ ህዝቢ ብልዑል ንቕሓትን ሓያል ውዳበን ተሳትፍኡ ኣብ ልምዓታዊ መደባት ንምዕዛዝ ምስራሕ ልዑል ኣተኩሮ ክወሃቦ ተሓቢሩ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ድማ ኣብ ገለ ከባቢታት ዝረአ ጸገም ቀረብ ጽሩይ ዝስተ ማይ ሕፅረት ትካላት ጥዕናን ትምህርትን ከምኡውን ናይ መጓዓዝያን መራኸቢታትን ሽግራትን ምፍታሕ ንዝተታሕዘ መደብ ብዝምልከት ካብ ተሳተፍትን ዝቐረበሉ ሕቶታት መሊሱ ነቲ መስርሕ ምርጫ ብዝምልከት ምስ ኤሪና ኣብ ዘካየዶ ቃለ መሕትት ኣምባሳደር መሐመድ ስዒድ ምምሕዳር ከባብን ዓድን ምስ ህዝቢ ብቐረባ ዝሰርሕ ኣገዳሲ ምምሕዳራዊ ቅርፂ ስለ ዝኾነ ኣብኡ ዘገልግሉ ብህዝቢ ዝተመርፁ ክኾኑ በቲ ሓደ ናይ ምሕደራን ምውሃሃድን ብቕዓት ክህልዎም ድማ በቲ ካልእ ኣገዳሲ ከም ዝኾነ ብሪሁ ሓደ أنتم حدثت مرتي ممرحيتات نمهابهم مس ممرحيتات نمل لا يوم تخايدين بيكوتي أبتي أخيبا حمد الله هم مستقبره زخونا حلافي أبو زوبا زولو مدب سرحو ممرحيو بسؤال لي ومالتي سيزيتي مدب نعمل لا ينيرو بومت أنكا تم محدار أبسرحو من الحقوزهم أبصرهم كحجزهم نقل أقدها صورة ممرحيتاتن لبواتاتن أقاباتن تنقرم مالك محدار الكباب خلنا بالكلام خلوا جزء مسألة نهاية محدار نديو خاوم إحنا نصف به العلتراي مهناتو سام بقطع مسجد الراهو زلوا يوم مسجد خبز الراهو متن كل ممرحيتاتنا خبز على تحت دورت بقطع أقوم يعلب أقوم يعلب كابكوله تتكبيروا عايز تكبيروا أقوم يفصم السبب كا يفصموه ስለዚህ ነዚኦም ምትራሮም ነዚኦም ሕያሎም ኣገዳሲ ይኹም ማለት ናይ ሎማ ዓመት ምርጫም ኣብ ኣገባቡን መምርሒታቱን ካብ ትቕድሚ ሕጂ ዝተኻየደ ምርጫታት ፍሉይ ዝበለ ምዃኑ ዝጠቐሰ ኣምባሳደር ማንታይ ህዝቢ ትርጉም ናይቲ ምርጫታት ብዝግባእ ተረዲዩ ብንቕሓት መራሕቱ ምእንቲ ክመርፅ ንሕግታትን ሓፈሻዊ መምርሒታትን ናይቲ መስርሕ ብዝምልከት ኣቐዲሙ ኣብ ነፍሲ ወከፍ ምምሕዳር ከባቢ ከክልተ ግዜ ጎስጓሳት ከም እተኻየደ كموسيقى تدمام أب كلن من محدارات كبابي نروح تساتفو حزب خم تنصبارق فليتو فولناس عبد الملك عزي قداي نجر مرداتا نايتي كايز انا ممرحي نايتي مرجع اب مرداتو صبو مرداتا نيرو صبو سئل نيرو بتاع مرداتا نايتي مرجع تخال اي فولنت تساتفنت اب مرجع تساتفنت صبو نيرو بتخم سالساي نيرو من الواش فلنت أبتساتفنا ذكرسيو أبتساتفنا ذكرسيون صبوا نيرو صبوا تساتفن صبوا أبغوزغاس يخون ولا أبتي غوزغاس كبر زنبر زي يخون أبتي زي مرجع صبوا تساتفنا ذكرسيو نيرو أمباسادر محمد سعيد مانتا يا موداتا أما حضر تخبابن أكاية سراحن بزستنبر لهم حلافنتن استوهبهم أما أزان ممرح سراحن نزمرتم حزبي بتجهاتن توفاينتن كغلغلو بمزخخار
ህዝቢ ብወገኑ ኣድላይ ደገፍ ክገብረሎም ተማሕፂኑ ካብ መፋርቕ ወርሒ ታሕሳስ 2021 ክሳብ መፋርቕ ወርሒ ጥሪ 2022 ኣብ ዞባ ደቡባዊ ቀይሕ ባሕሪ ኣብ 30 መምሕዳራት ከባቢ ብዝተኻየደ ምርጫ 60 ኣመሓደርትን ኣካየድቲ ስራሕን ከም እተመርፁ ዝፍለጥ እዩ። ኣብ ዞባ ጋሽባርካ እቶታውነት ሕርሻ ንምኽዕባት ኣብ ዝሕግዙ ኣገባባት ኩሎም ኣካላት ብውህደት ይሰርሑ ከም ዘለዉ ተገሊጹ። ወኪል ኤሪና ቀዳው ተወልደን ዘዳለው ዜናው ጸብጻብ ሊድያ ተኽለማርያም ከተቕርበያ ኣብ ዞባ ጋሽባርካ ሕርሻዊ እቶትን እቶታውነትን ንምኽዕባት ከምኡውን ውሕሉል ምሕደራን ኣጠቓቕማን ማይን መሬትን ንምትእትታው ምስ ኩሎም ኣካላት መንግስቲ ህዝብን ሰራዊትን ብምውህሃድ ብዕቱብ ይስራሕ ከም ዘሎ ኣመሓዳሪ ዞባ ጋሽባርካ ኣምባሳደር ማሕሙድ ዓሊ ሑሪ ገሊጹ። ኣመሓደርቲ ከባቢ ኣነባበርቲ ዓዲ ኣባላት ባይቶ ወከልቲ ህዝቢ ትካላት መንግስትን ማሕበራትን ከምኡውን ኣዘዝቲ ህዝባዊ ሰራዊት ኣብ ዝተረኽብሉ ብ28 መጋቢት ኣብ መንሱራ ኣብ ዝተገብረ ርክብ ኣምባሳደር ማሕሙድ ጎን ጎን ምምሕዳራውን ልምዓታውን መደባት ንቕሓትን ውዳበን ህዝቢ ብምሕያል ሕርሻዊ እቶታውነት ንምኽዕባት ዝሕግዙ ሜላታት ብምልኣት ንምትግባር ከምኡውን ኣብ ምሕደራን ተጠቃምነትን ሃብቲ ማይን መዓላ መሬትን ዝጸንሑ ድኽመታት ንምውጋድ ስጉምትታት ይውሰድ ከም ዘሎ ሓቢሮም። ብዘይካዚ ግብሪ ሕርሻ መሬትን ጥሪትን ብግቡእ ምእካብን ሃብቲ ገረብ ምስሳንን ምስ ቀዳምነታት ዝተሰርዑ መደባት ብምዃኖም ብምምሕዳርን ካልኦት ኣካላት መንግስትን ዝተወጠኑ መደባት ንምትግባር ኣመሓደርቲ ኣነባበርቲ ዓድን ወከልቲ ህዝብን ውዳበ ህዝቢ ኣብ ምሕያል ክሰርሑ ኣተሓሳሲቦም። ዝሓለፈ ክራማት ድኹም ብምንባሩ ኣብ መብዛሕትኡ ከባቢታት ምህርቲ ትሑት ከም ዝነበረ ዝሓበረ ኣምባሳደር ማሕሙድ ንጥፈታት ምዕቃብ ሓመድን ማይን ምድልዳል ግርሁን ብዕቱብ ክስርሓሉ ትሕጃ መግቢ ሰብን ጥሪትን ናይ ምኽዛን ባህሊ ድማ ክምዕብል ኣዘኻኺሩ። ተሳተፍቲ ድማ ነዚ ሓላፍነታውያን ኣብ ረስቲ ሃብቲ ገረብ ተሪር ስጉምቲ ክውሰደሎም ኣብ ምኽፋል ግብሪ መንግስቲ ኣገባብ ኣከፋፍላ ክህሉ ከምኡውን ሕቶ ህዝቢ ኣብ ጉዳይ መሬት ሕርሻን መግሃጫን ቁልጡፍ ፍታሕ ክግበረሉ ዝብልን ካልእን ርእቶታት ኣቕሪቦም። ኣቦ ወንበር ሃማመተይ ኣቶ ሳልሕ ኣሕመዲን ልዕሊ 300 ተምሃሮ ኣባላት ውዳበ መንእሰያት ሰራሕተኛታትን ሽማግላ ዕሩኽ መንእሰያትን ኣብ እዋናዊ ኩነታትን ተራ መንእሰያት ኣብ ልምዓት ሃገርን ዘተኮረ ሰሚናር ብ16 መጋቢት ኣብ ጎልጃ ካይዱ። ተራ መንእሰያት ኣብ ቃልሲ ንናጽነት ምዕቃብ ሉዓላውነትን ህንጸት ሃገርን ብሰፊሕ ዘብርህ ኣቶ ሳልሕ ልዑል ንቕሓትን ሃያል ውዳበን ቀንዲ ረቑሒ ኣድማዕ ስራሕ ምዃኑ ብምጥቃስ ኣብዚ መዳይ እዚ ዝተጀመረ ስራሕ ብዝለዓለ ክቕጽል ምዃኑ ገሊጹ። መንእሰያት ጎኒ ጎኒቶም ናብኦም ዝቐንዑ መደባት ንኩሎም ኣሉታዊ ጽልዋ ዝፈጥሩ ንተሳትፎኦም ዘሰናኽሉን ሸርሕታት ብንቕሓት ክምክቱ ብምዝኻር ድማ ተራሒሎም ንዘለዉ ዕድላት ብግቡእ ተጠቒሞም ኣብ ነፍሶምን ከባቢኦምን ወታዊ ለውጢ ንምምጻእ ክሰርሑ ኣተሓሳሲቡ። ተሳተፍቲ ብወገኖም እቲ ሰሚናር መረዳእታ መንእሰያት ኣብ እዋናዊ ኩነታት ሃገርን ከባብን ዘዕቢ ኣገዳሲ ምዃኑ ጠቒሶም ዝርግሐ እዋናዊ ጽሑፋትን ናብ መንእሰያት ዝቐንዑ ጓስጓሳትን ክድፍኣሎም ተላብዮም። ኣብ ዞባ ማእከል ንዞባ በሪኽ ከም ኣካል ምድላዋት ንክራማት ኣብ መሬት ሕርሻን ጎቦታትን ሰፊሕ ወፍራታት ምዕቃብ ማይን ሓመድን ይሰላሰል ኣሎ። ወኪል ኤሪና ዮናታን ይዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ኣማኒኤል ገብራይ ከቕርቦ እዩ። እቲ ኣብ 12 ምምሕዳራት ከባብን 21 ዓድታትን ኣብ ሰሙን 2 መዓልቲ ዝዕመም ዘሎ ስራሕ ካብ መጀመርያ ወርሒ ለካቲት ጀሚሩ ዝቕጽል ዘሎ ምዃኑ ዝሓበረ ሓላፊ ቤት ጽሕፈት ሕርሻ ትንኡስ ዞባ ኣቶ ማጆር መንግስቲ ኣብ መዓልቲ በብዓዱ ካብ 400 ክሳብ 500 ጉልበት ሰብ ይሳተፉ ከም ዘሎ ገሊጾም ገምጋም እቶት ክንገብር ከለና ብክልተ አንገብር ኢና ኣብቲ ተዛሊ ዘሎ ቦታን ኣብቲ ዘይተዛልየን ኣብቲ ተደኩዑ ዘሎን ኣብቲ ዘይተደኩዑ እንዳበልና ዋላት መቅረብ ጸብጻብና ግድደና ብኢና ነዳሉ ዕጽፍ ኣለዎ ንኣብነት ኣብ 2021 ብሓሸ እቶት ኢና ረኺብና ኣብቲ ተዛልየ ቦታ ግን ዝያዳ ጽቡቕ እቶት ዝረኸብና ኣሎ ኩሉ ግዜ ንሕና ክንጉስጉሶም ከለና እቶት ሕጂ ካብ እኽሊ ናብ እኽሊ ካብ ቦታ ናብ ቦታ ማእኸላይ ገምጋም ክሪኦ ከለና ንሕና ሕጂ ዝበዝሕ ዘርእና ናህናቲ ቀንዲ ልዕሊ 8500 ናህና ስገምን ስርናይ ንዘርእና ጻዕዳ እኽሊ ንብለይ ኣብ ስርናይ ቁሩብ ኣብቲ ናይ መስከረም ውሑድ ዝበለ ነይሩ ሕጂ ተዛልየ ጽቡቕ ስጋብ 20 ኩንታል ኣብ ሄክታር ሂብ ብፍላይ ምዝ ሕጂ እቲና ኣሎም ዘለና ሓድሽ ዘርኢ ማለት እዩ ኣብቲ ዘይተዛልየ ትኸይድካ ናብ 10 ናብ 8 ወርድ ህዝቢ እቲ ዝኸይድ
ዲጋታት ብድበት ከይመልእውን 1300 ሜትር ኪብ እምኒ 1400 ሄክታር ሕርሻዊ ዛላታት ከምኡውን 160 ሄክታር ቅራታዊ ዛላታት ክስራሕ ብዝወፀ መደብ ድሮ ሓደ ሲሶ ናይቲ መደብ ከም ተተግበረ ኣቶ ማጀር ብተወሳኺ ሓቢሮም መብዛሕትአን ዲጋታት ዕድሚአን እንዳሓፅር ብድበት እዩ ድበትካ ካብ ምንታይ ኣብቲ ከባቢ ዝግበር ሕርሻታት ነዚ ዘተኮረ ኢና ቀንዲ ብፍላይ ሕጂ ትሪእዎ ዘለኹም ብየማንን ብፀጋምን ናይ ዘን ክልቲአን ዓድታት ብየማናይ ክንፊ ናይዚ ደጋ ናይ በዓል ፀዓት ዘጋለዋ ብፀጋማይ ናይ ዓዲ ቆንፅሎ ኣብዚ ሕጂ ቀንዲ ነዛ ኣብ ትሕትና ዘላ ደጋ ውሑስ ንምግባር እዩ ካልኦት ዓድታት መላው ዓዲ በነ የለና ንበዓል ሃዘጋ ኣብ ዓዲ ጎብሪ ኣለና ዓዲ ቢደል ኣለና ዘላ ዲጋ ከም መደብ ሒዝናዮ ዘለና ኣካል ትምዕቃብ ሓመድን ማይን ኮይኑ ኣብ ከባቢአን ከትርን ልክዕ ከም ንሪኦ ዘለና ዛላ ናብቲ ካብ ሕርሻን ጌርና ብዝተኸኣለ መጠን ድበት ከይመልኣ ነዘን ዲጋታት ውሑስ ዝኾነ ሂወት ጌርና ከመይለን ዝነውሓ ዓመት ከገልግላና ከም ዘለዎ ኢና ክሰርሕ መደብ ሒዝና ዘለና ንኣገዳስነት ምዝላይ ኣብ ምህርቲ ብዝምልከት ኣብ ዝሃቦ ሓበሬታ ድማ ጉርሁ ክራማት ቅድሚ ምእታው ምስ ዛለ ካብ ሄክታር ክሳብ 20 ኩንታል ክሕፈዝ ከም ዝኽእል ብምግላጽ ዓመት መፀ ክድፋኣሉ ተላብዮም ኣመሓዳርን ውዘዋ በሪኽ ኣቶ ተስፉ ፍስሓፅን ብወገኑ ምግራብን ምዝላይን ኣብ ምዕቃብ ማይን ሓመድን ምርጋእ ኣካባብን ዘለዎ ተራ ልዑል ምዃኑ ብምጥቃስ እቲ ወፈራታት ብዝተወደበ መልክዕ ከም ዝቕፅል ኣረጋጊፆም ንውዘዋ በሪኽ 12 ምምሕዳር ከባቢ 21 ዓድታት ዘጠቓልል እዩ እዚ መደብ ዝባ ንኩሉ ብማዕረ እዩ ዝውሃቦ ከከም ስፍሓት መሬቱን ከከም ዓቕሚ ህዝቡን ህዝቢ ድማ ንስራሕ ድልው እዩ ኪኖ ልምዓት ዝረጋገፅ ፍርያምነት ከም ዘየለ ስለ ዝፈልጥ ኩሉ ግዜ ህዝብና ድልው እዩ ከም ትሪእዎ ዘለኹም ተባዕትዮ ኣንስትዮ ድግድግ ተዓጢቐን ደቂ ኣንስትዮ ፍላይ ኣዴታት እንታይ ስራሕ ሰራሕላ ንሪአና ኣለና ማለት እዩ ኣመሓደርቲ ምምሕዳራት ከባቢ ፀዓት ዘጋን ዓዲ ቆንፅን ከዓ ነቲ እማም ንምዕዋት ነበርቲ ነዘርእዎ ዘለው ዕዙዝ ተሳትፎ ብምምጓስ ከም ባህልን ንምስራፁ ብዕቱብ ከም ዝተሓዝ ገሊፆም ኣብ ሰዋ ዝርከብ ማእከል ሞያዊ ስልጠናታት ዓቕሚ መምህራን ክብ ብምባል ኣብ መስርሕ ምምሃርን ምስትምሃርን ከጋጥሙ ዝፀንሑ ፀገማት ብውሽጣዊ ዓቕሚ ንምፍታሕ ዝሕግዝ ናይ ሓደ ወርሒ ስልጠና ወዲቡ ዳይሬክተር ማሞስ መምህር ተስፋይ ተወልደ ብ30 መጋቢት ምስ ኣሰልጠንቲ ኣብ ዝገበሮ ርክብ እቲ ዕላማ ብዓውዱ ብቕዓትን ተወዳደርትን መንእሰያት ንምፍራይ ምዃኑ ጠቒሱ መምህራን ንዘለዎም ሙያዊ ብቕዓትን ክእለትን ክብ ንምባል ብውህደት ክሰርሑ ኣዘኻኺሩ እቲ ስልጠና ዓቕሚ ናይቶም ኣብ ዝተፈላለዩ ዓውድታት ሙያዊ ትምህርቲ ዝነጥፉ ልዕሊ 100 መምህራን ንምምዕባል ተዳልዩ ኣብቲ ስልጠና ምሕደራን ኣጠቓቕማን ንብረትን ስነዳን ጽገናን ኣተሓሕዛን ማሽናትን መሳርሒታትን ኣገባብ ኣመሃራን ኣገማግማን ንጥፈታትን ምድላው ውጥንን ምሕደራ ግዜን ከምኡውን ምሕደራ ክፍልን ኣጠቓላልያ ሰልጠንትን ዝለዓለ ኣተኩሮ ተዋሂቦም ከም ዘሎ መምህር ተስፋይ ብተወሳኺ ኣብሪሁ ኣሰልጠንቲ ኣብ ዝሃቦ ርእይቶ ከምዚ ዓይነት ስልጠና ኣብ ኣሰራርሖኦም ኣዝዩ ሓጋዚ ምዃኑ ብምጥቃስ እቲ መደብ ኣብ ምብራኽ ብቕዓት መምህራን ኣገዳስነቱ ልዑል ስለ ዝኾነ ምትሕባር ዝምልከቶም ኣካላት ከይፍለዮም ተላብዮም ዜና መስዋእቲ ኣባል ሚኒስትሪ ንግድን ኢንዱስትሪን ገዲም ተጋዳላይ ኢንጂነር ሰመረ ሃብተ ገርግሽ በርሀ ብ30 መጋቢት ኣብ መበል 76 ዓመት ዕድሚኡ ብሕማም ተሰዊዩ ኣብ 1975 ናብ መሳርሒ ህዝባዊ ሓይልታት ሓርነት ኤርትራ ዝተጸንበረ ኢንጂነር ሰመረ ኣብ እዋን ሓርነታዊ ቃልሲ ኣብ ዝተፈላለዩ ኣህዱታት ውድብ ድሕሪ ናጽነት ድማ ክሳብ ብደረጃ ዋና ኣካየዲ ስራሕ ፋብሪካ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ኢንጂነር ሰመረ ሃብተ ገርግሽ በዓል ሓዳርን ኣቦ ሰለስተ ውሉዳትን እዩ ስነ ስርዓት ቀብሩ ድማ ሎሚ 31 መጋቢት ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ንግድን ኢንዱስትሪን ብመስዋእቲ ገዲም ኣባሉ ኢንጂነር ሰመረ ሃብተ ገርግሽ ዝተሰምዑ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይምነ ዝኸበርኩም ተኸታተልቲ ዝስዕብ ሃገራዊ ዜናታት መንግስቲ ቻይና ኣብ ልዕሊ ዝተወሰኑ ሰበስልጣን ኣሜሪካ ናይ ቪዛ እገዳ ከም ዝወሰነ ሎሚ 31 መጋቢት ኣፍሊጡ እቲ ስጉምቲ መርሰ ግብሪ ናይቲ ኣሜሪካ ኣብ ልዕሊ ሰበስልጣን ቻይና ዝወሰደቶ ተመሳሳሊ ተግባር ምዃኑ ሚኒስትሪ ጉዳያት ወፃኢ ቻይና ሓቢሩ ኣሎ እቲ ውሳነ ሉዓላውነት ጸጥታን ረብሓታትን ቻይና ኣብ ምውሓስ ኣገዳሲ ምዃኑ ሚኒስትሪ ጉዳያት ወፃኢ ቻይና ኣብ መግለጺኡ ኣነጺሩ ኣሜሪካ ብዝሓለፈ ቀረባ ሳምንታት ኣብ ልዕሊ ሰበስልጣን ቻይና ናይ ቪዛ እገዳ ድሕሪ ምውሳና ቻይና መልሰ ግብሪ ከም ትህበሉ ምሕባራ ይዝከር እዚ ስጉምትታት እዚ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያውን ቁጠባውን ዘይምቅዳው መሊሱ ዘሻሕክር ምዃኑ ይእመት
بريزيدنت تونيزيا قيس سعيد تمال 30 مقابيت نبايتها هاغور ناي مدسغال سوغمتي كم زوسد فليتو بريزيدنت سعيد سوغمت زوسد ابالات بايتو انصار مرحنتو زقنع بسطور ناي مانزار ركب كم زكايدو بموقاسيو نتي ابالات بايتو زكايدو ركب كاب فتنا علوا فليو كم زيريو زغلطه بريزيدنت قيس سعيد تي زوسد وسانه نحنا تاغر اقداس مقانا رديو بريزيدنت سعيد بزكازي عبد لعلتهم زي حقاوي زبولا اخيوا زكايدو ابالات بايتو ترير سوغمتي كم زوسد اتنقيقلا بس دما ابتا سمين افريقيا ويتاغر حدش بوليتيكا وحنفشفش كيكسات تنتنتي سغاتو ميغالصو بريزيدنت قيس سعيد عبد مفارق لتشن 21 ون بايتها غورو ناي مون زاف سوغمتي وسيدو منبارو صبصبات يردو أمريكان فيلبينسن زكايرو زلوا حبرا وتادراو لممد بغداي جتا ببحر دوب تشاينا تفطيرو نزلو زي مقداو مليسو كي غادو وتادراو تنتنتي سغاتو ميغلصو علامة زي بعشرين شمنتن مقاويز جمرن كلتا سومن زغطل لممد وتادراو عقمي خلتينا هاجرات نمدنفع مقان وكاي يقلص انتلو بغداي جتا بحر دوب تشاينا مس فيلبينسن زي تقادو تشاينا زي محلالفو مرقت كلو كم زخل قناتم تنتنتي متون إذن أي بحرن مريتن حبرا وتادراو لمد أمريكان فيلبينسنا قديما كاب زكايرو تمسسل وتادراو نتفتات زعابي مقاني يزقل زلو أبزي عبد مريت فيلبينس زكايا زلو لمد عبد كاب كريتين هاجرات لعلي تشعات تشح وتادرات يساتفو كم زلو تحبيرون عبد منغو سراويت منغستي ديمقراطية ريبابليك كونغون ام 23 استسميع عتق تاوا محيلن بزغطل زلو عتق قينات أشحات نبرتي كبيت نبرتهم كم زابلون عبد غراوات هاجرات كسدودن كم تجددوا مع كنا زينا قاليهن تي كينات عتق حيلي ام 23 ب 27 مقابيت مس اوغاندان رواندان عب زداو كبابيتات عب زركب معسكر سراويت منغست دحر زخفته متقعتي كم تولعي زغل زلون عبوشتي حيدات معلتات لعلي 6 شح نبرتي عب غزياو معقب سدتنياتات كم تمزغبو زحبره ودب حورات هاجرات تكينات ناب سفيح كبابيتات يلحم بمهلاو قطري تمزابلتي بعصفتات كوسه كم زخل عميتون منغسي ديمقراطية ريبابليك كونغو عتق حيلي ام 23 برواندا نتعجزن نتمتكعتات يكايد كم زلو بمخصاص عبتو كينات استمارو خزبولم عبارات سرايت منغست رواندا عب معكنا زينو اقريبون عتق تقام حيلي ام 23 عب 2013 بزكايدو متكعتات سفيح كفال مبرعو وسناسن ديمقراطية ريبابليك كونغو تقاطاصير منبارو زذكرو صبصبات عبتو وانتي سراويت منغست كونغو بعقاب سلام سراويت حبرات هاجرات تدقيفو بزكايرو صار متكعتي تعتق تقاومي حيلي ناب غراب تهاجرات رواندان اوغاندان كم تدافع يقلصون عبتو وان بحبرات هاجرات تمززو فلوي مرمار وجله رواندان اوغاندان نتعتق حيلي كم زدقفو او كان تخصصه كلتين هاجرات كن نتكسي نسيغونين أبي تفراو مداي قطف غسغاس تمزغب زلا تشاينا تمالي 30 مقابيت أبي أكبابيا ودحساسن تفراو مرمرن زينت فاسلس استراقاقا ساتلايتات بعوتنا بزوريا مدري كم زون شفت افليتا اتن ساتلايتات أبي أكبابيا ودحساس بحفشا مقصار مايو أكبابي حدقاتات بارع مرورن كال بحريا وحدقاتات اندما بفلاي زيتو كرم مصنعتي أبي مكياد كم زينتفا كيلاتات تفراو مرمر تشاينا حبيروم نزين وسيخكا تشاينا بتي بوشتاو عقما زمعبلتون أبي تفراو مرمر لعل دقف زقبر زلون لونج مارش استسمي روكيت نايزون شفتن ساتلايتات قطري 413 بتسعين لون مسرح هنصاتو أبز عمت الزكزازم تسبي زقبرلون ناي جزار سات تفراو مرمر تدوكون زلا تشاينا كاب كلتشين سلاسان تفراو مرمر كتعبلو وطينا كم زلايو زحبار تمارس 30 مقابيت بسفيح كفال مبراقو جماجم أستراليا زوقع برتع زناب بزغطلو حركات علقلق أنواتا وعنوات وريدون بتي تفترة حركة لعلى 3 شح من براباي تزركبو تحت غرس كم زعن وزحبرو صبصبات بسنقو 10 شحات سبات بزي مصلل مترافو مرديم زي برتع زناب زوقع زلو سمبرات نايتي كلمي كلتا سمون نابتي كبابي زوقع انت مساسال عنوات الزوردن حركة يسعب بمهلاو نتكونتات كم زقادو يزقلات كتما سيدنين كبابيان بزي لانينا زتصوع كلمة مزبال زتونكو برتعون تحتات الانزناب زاسحبو علاقلق بقبيل بعرتها كم تتصلوي زحبار زلوم منغستا أستراليا بمبراقو وقماقم زلعالن ناي بحريا وحدقا متنقاقتا أواج موصو يذكر زي خبركم تحتاتلتي زينان مفتصام مارساتو عبد دوباو قيح بحرين حدثتا محدرت كبابين ناي سرح ممرحي تواهيبون
ኣብ ኑዞባ ኮሌጅ ኣብ ዋናው ኩነታትን ተራ መንእሰያት ኣብ ልምዓትን ዘተኮረ ሰሚናር ተኻይዱ ኣብ ኑዞባ በሪኽ ሰፊሕ ወፈራታት ምዕቃብ ማይን ሓመድን ይካየድ ኣሎ ቻይና ኣብ ልዕሊ ዝተወሰኑ ሰበስልጣን ኣሜሪካ ናይ ቪዛ እገዳ ከም ዝወሰነት ኣፍሊጣ ፕሬዚደንት ቱኒዝያን ባይታ ሃገሩ ናይ ምድስካል ስጉምቲ ከም ዝወሰደ ሓቢሩ ወታደራዊ ልምምድ ኣሜሪካን ፊሊፒንስን ንጸጥታ ባሕሪ ደቡብ ቻይና በኣልታ ከይጸልዎ ተሰጊዩ ዜና ተፈጺሙ ብሮምሸት